ቀትሪ ምስ ማዕረገን ብርሃን ከዊልኒ ንኸይርእየን ክትመጽእ ኮኾበይ ክጽብያ ማሕታ ኣጠሚተ ከለልያ። ኣበይ ኮን ትህሉ መዋዕሰይ? ኮኾብ ሓዳስ ናይ ትግርኛ ፊልም። እቶም ብፍቕሪ ንጽመድ ሰባት ሕድሕድና ክንፋቐር ዝድርኸና ሓይሊ እንታይ እዩ? ዓይኒ ከማይ ከማይ። ጉዳይ መልክዕ፣ ጉዳይ ጠባይ፣ ጉዳይ ትሕዝቶ ወይስ ካልእ? ብጉንዱ ፍቕሪ ብምርጫና ንኣትዎ ነገር ድዩ ወይስ ብሓይሊ ስሕበቱ ተወጢጥና እንኣትዎ ዓለም? ወዲ እዚ ብጥረም ግን እኮ ፈትየካ ሸንጢረካ እንዳበልካ ምእታው ምውፃእ ምስ ትኸልኦ ጥራይ። እሞ ንኺድ ዶ? ግዜ ተለክዳ ንዕልል። ብዓብዩ እተን ደቂ ሓንቲ ማህፀን ኣሓት ሜሮን ዲቮራን ምስቲ ብመንፈዓቱ ብሉጽ ዝኾነ ተምሃራይ በብውልቀን ዘለወን ፍቕራዊ ህይወት ንሕውነተን ይፍትኖ ዶ ይኸውን? እዝን ካልእን ሕቶታት ኣንቂላ ኣብ ዙርያ ንእስነት፣ ትምህርትን ፍቕርን ንዝኽሰቱ ተርእዮታት ብዕምቆት እትፍትሽ ፍለይቲ ስራሕ እያ ኮኾብ። ውሕሉል ኣገባብ ተሳኢላን ተዋሃሂዳን ዝቐረበት ፊልም ምዃና ክንዲ ፍረ ጣፍ ኣይንጠራጠረላን። ስለዚ ንመላእ ኣፍቃሪ ፊልም ኮኾብ ሓዳስ ናይ ትግርኛ ፊልም ኣብ ቀረባ እዋናት ክትዝርጋሕ ምዃና ክንገልጽ ከለና ብዓይኒ ዕዳጋ ጥራይ ዘይኮነስ ብዓይኒ ህያብ እውን ጠሚትና ኢና። ኮኾብ ኣብ ቀረባ መጻኢ ኣብ መላእ ዓለም። ኣዳላውን ኣቕራብን ዋን ላቭ ስቱድዮ። ኮኾብ፣ ኮኾብ።